سلام تخاتلتي channel مدالم ازي اب عالم ناي تفصمو ازيوم اغرمتي مسحقتن محزنتن فصامتات بسحباي منقدي ان قرولو channelنا ايو تحسوتاتنا بقصال نخوصحكم سبسكرايب بمغار بيسو يخونو ناب علتاوي تاريخنا كنسجر كوينات كبهال كله بسنكي هابتي سلطان وي مريت زلعالي مثلنا جن حنتنا عنجات بالدي نخلتا كتماتات نابرتع كوينات كم زبصحتن تفولتو دو لومي بزعواتي بشحي 325 ኣብ ጣልያን ዘጋጠመ ናይ ባልዲ ኩናት ክንነግረኩም ኢና። እቲ ግጭት ኣብ መንጎ ክልተ ጎረቤት ከተማታት ሞዴናን ቦሎኛን እዩ ነይሩ። እዘን ከተማታት ንነዊሕ ዓመታት ብፖለቲካን ሃይማኖትን ይጸላልኣ ነበራ። ኩሉ ግዜ ምስጥራይ ዝድለ ነይሩ። ሓደ ለይቲ ገለ ወታደራት ሞዴና ናብ ማእከል ከተማ ቦሎኛ ብምስጥር ኣተው። ካብ ሓደ ህዝባዊ ዒላ ድማ ሓንቲ ናይ ዕንጨይቲ ባልዲ ሰሪዖም ተመለሱ። ቦሎኛ ነዚ ከም ዓብይ ጸርፉ ወሲዳቶ ባልድና ምሎስና ብምባል ድማ ኩናት ኣወጀት። ቦሎኛ 32,000 ሰራዊት ኣከበት፣ ሞዴና ድማ 7,000 ጥራይ ነበርዋ። እቲ ዝገርም እቲ ውሕድ ሰራዊት ዘለዋ ሞዴና እቲ ብዝሕ ዘለዎ ሰራዊት ቦሎኛ መከቶ። እቲ ኩናት ብርቱዕ ነበረ፣ ኣሽሓት ሰባት ድማ ህይወቶም ሰዓውኑ። ወታደራት ሞዴና ንሰራዊት ቦሎኛ ሰጊቆም ክሳብ ኣፍደገ ከተሞም ኣብፅሕዎም። ኣብ መወዳእታ እቲ ኩናት ተዛዘመ፣ ግን ሞዴና ነታ ባልዲ መልሰታን ከም መዘኻኸሪ ዓወት ድማ ኣብ ቤተ ክርስቲያን ሰቐለታ። እቲ ዝገርም ነገር እታ ባልዲ ዛጊድ ኣብ ከተማ ሞዴና ኣብ ሙዚየም ትርከብ። ሰባት ንሓንቲ ባልዲ ክብሉ ክሳብ ክንደይ ከም ዝዋግኡ ዘርኢ መዘኻኸሪ ታሪኽ እዩ። ተቐኒልና ናይ ሎማዓንቲ ሕሶና እዚ ዝተኸታተልኩም ይመስል ነይሩ። ትሕሶና ተፈቲኹም ላይክ ምግባር፣ ሓሳብ ኣስተያየትኩም ኣብ ኮሜንት መጽሓፍን ታሪኽ ንዝፈቱ ዓርክኹም ሼር ምግባርን ኣይትረስዑ። ሰብስክራይብ ቱ ቻነልና ቻነል መዳለም። ሰላም